እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ኣብ ልዕሊ ስደተኛታት ከቢድ ግፍዒ ንዘውርድ ዘሎ ሓለዋ ዶባት ሊብያ ፋይናንሳዊ ደገፍ ምግባር ብቐጥታ ምስ ምግሃስ ሰብኣዊ መሰላት ከም ዝተኣሳሰር መንግስቲ ኢጣልያ ክፈልጥ ኣለዎ ክብል ሂማን ራይትስ ዎች ከሲሱ። እቲ ኣህጉራዊ ተጣባቒ መሰላት ኣብ ልዕሊ ኢጣልያ ብኡ ኣቢሉ ኸኣ ሕብረት ኤውሮጳ ክሲ ዝምስርት ዘሎ ማእከላይ ባሕሪ ሰጊሮም ናብ ኤውሮጳ ክኣትዉ ንዝሕልኑ ስደተኛታት እናገትአ ኣብ መዳጎኒ ማዓስከራት ግፍዕታት ዘውርድ ዘሎ ሓለዋ ዶባት ሊብያ ካብ ኢጣልያ ሓድሽ ናይ ፋይናንስ ደገፍ ምርካቡ ምኽንያት ብምግባር እዩ። ሂማን ራይትስ ዎች ኣብ ናይ 2022 ዓመተ ምህረት ጸብጻቡ ኣብ ሊብያ ኣብ መዳጎኒ ማዓስከራት ዝርከቡ ስደተኛታት ዝተፈላለያ ሃገራት መግረፍቲ፣ ጾታዊ ዓመፅ፣ ባርነት ከምኡውን ካልእ ኢሰብኣዊ ግፍዕታት ይወርዶም ምህላው ናይዚ ቀንዲ ተሓታቲ ኸኣ ካብ ኢጣልያ ዝምወል ሓለዋ ዶብ ሊብያ ምዃኑ ገሊጹ። ኣህጉራዊ ቤት ፍርዲ ገበነኛታት ብወገኑ ኣብ ሊብያ ኣብ ልዕሊ ስደተኛታት ዝወርድ ዘሎ ዘስካሕክሕ ግፍዒ ምስ ገበን ኣንጻር ሰብኣውነት ዝጽብጸብ ምዃኑ ሓቢሩ እዩ። ካብ 2017 ኣትሒዙ ሕብረት ኤውሮጳ ስደተኛታት ማእከላይ ባሕሪ ከይሰግሩ ንምክልኻል ዝዓለመ ናይ 57.2 ሚልዮን ዩሮ ባጀት ሰሊዑ እዩ። ቀዳመይቲ ሚኒስተር ኢጣልያ ጆርጅያ ሜሎኒ ብወገና ዝሓለፈ ወርሒ ናብ ሊብያ ዑደት ብምክያድ ስምምዕ መሸጣ ጋዝ ድሕሪ ምፍራም ኣብ ዝሃበቶ ቃል ንሓለዋ ዶባት ሊብያ ሙሉእ ደገፍ ከም እትገብር ሓቢራ እያ። ኢጣልያ ሓለዋ ዶብ ሊብያ ኣብ ልዕሊ ስደተኛታት ዝጸዓና ጀላቡ ተኹሲ ብምኽፋት ከጥሕልወን እንከለዉ ብተንቀሳቓሲ ስእሊ ወይ ቪድዮ ዝተሰነየ መርትዖታት ቀሪቡላ ክነሱ ነቲ ሓገዝ ክትቅጽሎ ምውሳና ብቐጥታ ተሓታቲት ይገብራ ክብሉ እዮም ኣህጉራውያን ተጣበቕቲ መሰላት ክሶም ዘቕርቡ። መንግስቲ ኢትዮጵያ ናብ ከተማታት ትግራይ ዝካየድ ናይ ነፈርቲ በረራታትን ኣገልግሎት ባንክን ከዛይዶ ምዃኑ ሰበስልጣን እታ ሃገር ገሊጾም። ቀዳማይ ሚኒስተር እታ ሃገር ንፈለማ እዋኑ ምስ ሓለፍቲ ህወሓት ብዓርቢ 3 ለካቲት ኣብ ዘካየዶ ርክብ እዩ ነዚ ውሳኔ ከም ዘመሓላለፈ ዝግለጽ ዘሎ። መንግስታዊ ማዕከናት ዜና ኢትዮጵያ ኣብ ዘመሓላለፍዎ ጸብጻብ እቲ ርክብ ብወገን ፈደራላዊ መንግስትን ህወሓትን ዝተመርጹ ወከልቲ ስምምዕ ሰላም ፕሪቶርያ በጺሕዎ ዘሎ ደረጃ ምስ ቀዳማይ ሚኒስተር ኣብይ ኣሕመድ ንምምይያጥ ዝዓለመ እዩ ነይሩ። ኣብ ዘተ ሰላም ፕሪቶርያ ዝተላዕሉ ዝያዳ ኣቓልቦ ዘድልዮም ጉዳያት እውን ኣብቲ ርክብ ከም ዝተዘተየሎም ይግለጽ። ኣብቲ ኣጋጣሚ መነባብሮ ህዝቢ ንምምሕያሽን ኣብ መንጎ ክልቲኦም ወገናት እምነት ንምዕባይን ክሕግዝ ኣገልግሎታት ባንክን በረራታት ናይ መጓዓዝያ ነፈርትን ዝርከቦም ዝተፈላለዩ ህዝባዊ ኣገልግሎታት ብዝያዳ ክዓቢ ቀዳማይ ሚኒስትር ኣብይ ኣሕመድ ውሳኔ ኣሕሊፉ። ብመሰረት ስምምዕ ፕሪቶርያ ብወገን ህወሓት ዓጢቕዎ ዝጸንሐ ከበድቲ ጽዋር ከውርድ፣ ብወገን ፈደራላዊ መንግስቲ ኸኣ ረድኤት ብዘይ ዕንቅፋት ናብ ትግራይ ክኣቱ፣ ናይ ወጻኢ ሓይልታት ክወጹ ዝብል ዝርከቦ ነጥብታት ምቕራቦም ዝዝከር ኮይኑ፣ ሰራዊት ኤርትራ ጠቕሊሉ ካብ ትግራይ ኣይወፀን ዝብል ብወገን ህወሓት ተደጋጋሚ ክሲ ክቐርብ ጸኒሑ እዩ። ሊቀ ጳጳሳት ካቶሊካዊት ቤተ ክርስቲያን ጳጳስ ፍራንሲስ መራሕቲ ደቡብ ሱዳን ኩሉ ፍልልያቶም ኣወጊዶም ንሰላምን ምዕባለን ብሓባር ክሰርሑ ጸዊዖም። ጳጳስ ፍራንሲስ ኣብ ደቡብ ሱዳን ወግዓዊ ዑደት ንምፍጻም ብዓርቢ 3 ለካቲት ናብ ከተማ ጁባ ኣብ ዝኣተውሉ ፕሬዚደንት ሳልቫኪር ማያርዲት ዝርከቦም ላዕለዎት ሓለፍቲ መንግስትን ብኣሽሓት ዝቑጸሩ ኣመንትን ናይ ኣቀባብላ ስነ ስርዓት ኣካይዶምሎም። እቶም ጳጳስ ምስ ፕሬዚደንት ሳልቫኪር ዕጹው ኣኼባ ድሕሪ ምክያዶም ኣብ ዝሃብዎ ቃል፣ ደቡብ ሱዳናውያን መራሕቲ ካብ ጽልእን ቅርሕንትን ርሒቖም ንሰላምን ምርግጋእን ህዝቢ ቀዳምነት ሂቦም ክሰርሑ ተማሕጺኖም። ጳጳስ ፍራንሲስ ኣብ መደረኦም፣ ህዝቢ ደቡብ ሱዳን ብሓበን ክዝክረኩም ወይ ስምኩም ካብ ታሪክ ደምሲሱ ካብ ዝኽሩ ከውፅኣኩም ሕጂ ብእትወስድዎ ውሳኔ ክምዘን ብምባል፣ ኣብ ጽባሕ ናጽነቱ ናብ ኲናት ሓድሕድ ንዝኣተወ ህዝቦም ብቕንዕና ከገልግሉ ንሰበ ስልጣን እታ ሃገር ጻውዒት ኣቕሪቦም። መሰረታዊ መሰል ደቂ ሰብ ክኽበር ከም ዘለዎ ደጋጊሞም ዘዘኻኸሩ ጳጳስ ፍራንሲስ፣ ብፍላይ ኣብቲ ንፕሬዚደንት ሳልቫኪርን ሪክ ማቻርን ብዝምልከት ኣብ ዘመሓላለፍዎ መልእኽቲ፣ ሓድሕድ ደም ምፍሳስን ምጥቕቓዕን ደው ኣቢሎም ምስ ሙሉእ ጸግኡ ተጸባይ ረድኤት ኮይኑ ንዘሎ ህዝቦም ከገልግሉ ጸዊዖም። ጳጳስ ፍራንሲስን ኣሰኒሞም ዝገሹ ካልኦት ጳጳሳትን ብሰንኪ ኲናት ካብ ቤት ንብረቶም ተመዛቢሎም ኣብ መዕቆብ ስደተኛታት ዝርከቡ ዜጋታት እታ ሃገር ምብጻሕ ኣካይዶም። ክቡራት ሰማዕትና፣ ዜና ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።